በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በሐደ አምላክ በአብ በወልድ በመንፈስ ቅዱስ በቅድስተ ሥላሴ እንደ አመንኩን እንዳተማጸንኩን ኣብ ቅድም ዛደይ ዝኾነት ቤተክርስቲያን ሰይጣን ኸደካለሁ ንሳውን ናይ ዘለዓለም ጸጋይ ምስክረይ ዝኾነት ማርያም እያ። ኦ ጎይታ ነመስግነካን ነኽብረካን ኣሎና። ኦ ጎይታ ኣሚንና ንግዛእካ ኣሎና። ንቅዱስ ስምካውን ንግዛእ ኣሎና። ናይ ኩሉ በርኪ ሰግደልካ ናይ ኩሉ ልሳን ዝግዛእልካ ጎይታ ንሰግደልካ ኣሎና። ናይ ኣማልኽቲ ኣምላኽ ንስኻ ኢኻ። ናይ ጎይቶት ጎይታ ናይ ነገስታት ንጉስ ንስኻ ኢኻ። ናይ ኩላ ስጋን ናይ ኩላ ነፍስን ኣምላኽ ንስኻ ኢኻ። ክቡርን ምስጉንን ወድኻ ንስኻትኩምሲ ክትጽልዩ ከለኹም ከምዚ በሉ እንዳበለ ከምዚ መሃረና ከምዚ ኢልና ንጽዋዓካ ኣሎና። ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማያት ከምኡ ናብ ምድሪ ይኹን። ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ንሓድገሎም በደልና ሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአኽ ሰላምታ ሰላም እብለኪ። ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ክስረየልና ናብ ፍቕሪ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲት ኣምላኽ መድሕን ዓለም ስለ ዝወለድክልና መጺኡ ከዓ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓታ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና። ኦ ጎይታ መሓረና። ኦ ጎይታ ባርኸና ኣሜን። ንኹሉ ብዝሓዘ ሰማይን ምድርን ዘርአን ዘይርአን ብዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረት ምስኡ ህልው ዝኾነ ወልደ ኣብ ዋሂድ እውን ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለቢሱ ሰብ ኮነ። ሰብ ኮይኑ ድማ ብዘበን ጴንጠናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽኡ ንመንግስቲ መወዳእታ ይብሉን። ጎይታን መሕወይን ብዝኾነ ካብ ኣብ ብዝሰረጸ ብመንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ንሱ ኣብ ነቢያት ሓዲሩ ዝተናገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት እውን ንኣምን። ንትንሳኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን። ቅዱስ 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 እግዚኣብሔር ጸባኦት ናይ ጎይትነቱ ምስጋና ፈጺሙ ሰማይን ምድርን ዝመልአ እዩ። ኦ ክርስቶስ መጺኻ ድሒንካና ኢኻ እሞ ምስ መሓርን ሰማያውን ኣቦኻ መሕወይ ምስ ዝኾነ ቅዱስ መንፈስካ ንሰግደልካ ኣሎና። ንኣብ ንወልድ ንመንፈስ ቅዱስ ሓንቲ ስግደት ንሰግድ። ንኣብ ንወልድ ንመንፈስ ቅዱስ ሓንቲ ስግደት ንሰግድ። ንኣብ ንወልድ ንመንፈስ ቅዱስ ሓንቲ ስግደት ንሰግድ። ሓደ እንከለዉ ሰለስተ ሰለስተ እንከለዉ ሓደ ዝኾኑ ብኣካላት ሰለስተ ብመለኮት ሓደ እዮም። ኣምላኽ ንዝወለደት ብስጋን ብነፍስን ንጽህቲ ንዝኾነት እግዝእትነ ድንግል ማርያም ንሰግድ። ዓለም ንምድሓን ዝተሰቕለሉ ናይ ጎይታና ኢየሱስ ክርስቶስ መስቀል ንሰግድ። መስቀል ሓይልና እዩ። መስቀል ጽንዓትና እዩ። መስቀል ቤዛዊና እዩ። መስቀል መድሓን ነፍስና እዩ። ኣይሁድ ከሓድዎ ንሕና ግን ኣመናዮ። ንዝኣመናዮ ንሕና ድማ ብናይ መስቀሉ ሓይሊ ድሓንና ኣሜን።
እና ሰገድና ንዓኺ ሰላምታ ይግባእ ንብል ኦ ኣዴና ማርያም ካብ ሃዳናይ ኣራዊት ዲያብሎስ ከተድሕንና ንልምነኪ ናባኺ ከዓ ንምዕቆብ ምእንቲ ኣደኺ ሃናን ኣቦኺ ኢያቄምን ኦ ድንግል ሎሚ ንማሕበርና ባርኺ ነፍሰይ ንእግዚኣብሔር ትዕብዮ መንፈሰይ ከዓ ብኣምላኸይ በቲ መድሓንየይ ባሂብላ ውርደት ባሪኡ ርኢ እሞ እንሆ ካብ ሕጂ ኩሎም ወለዶ ብፅእቲ ክብሉን እዮም እቲ ኩሉ ዝኽእል ዓበይቲ ነገራት ገይሩለይ እሞ ስሙ ቅዱስ እዩ ምሕረቱ ናብቶም ዝፈርህዎ ንውሉድ ወለዶ እዩ ብቕልጽሙ ሓይሊ ገበረ ንዕብያት ሓሳባት ልቦም በተነሎም ንሓያላት ካብ ዝፋውንቶም ኣውረዶም ንዝተዋረዱ ከዓ ልዕል ኣበሎም ንጥሙያት ካብ በረኸቱ ኣጽገቦም ንሃብታማት ከዓ ጥራይ ኢዶም ሰደዶም ከምቲ ነቦታትና ንኣብርሃምን ንዘርኡን ዝነገሮም ንዘለዓለም ምሕረቱ እናዘከረ ንእስራኤል ባሪኡ ተቐበሎ ንአብ ንወልድ ንመንፈስ ቅዱስ ንዘለዓለም ዓለም ምስጋና ይኹን አሜን። ንገባሬ ሰናያትን መሓርን አምላኽ አቦኡን ጎይታናን አምላኽናን መድሓኒናን ኢየሱስ ክርስቶስ ሰቲሩናን ረዲኡናን ዓቂቡናን ተቐቢሉናን ራህሪሁልናን ደጊፉናን ክሳዕ እዛ ሰዓት እዚኣውን ኣብፅሒና እሞ ነመስግኖሎና ሕጂ እውን ንዕኡ በዛ ቅድስቲ ዕለት እዚኣ ብኩሉ ዘመን ህይወትና ብፍጹም ሰላም ክዕቅበና ንኩሉ ዝመልኽ እግዚአብሔር አምላኽና ንለምኖ ኦ ጎይታና እግዚአብሔር ኩሉ እትመልኽ አቦኡን ጎይታናን አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣሎና ስለ ዝሰተርካናን ዝረዳእካናን ዝዕቆብካናን ናባኻ እውን ስለ ዝተቐበልካና ስለ ዝራህራህካልናን ዝደገፍካናን ክሳዕ እዛ ሰዓት እዚኣ እውን ስለ ዘብፃሕካና ነመስግነካ ኣሎና ኦ መፍቀሪ ሰብ ካብቲ ሰናያትካ ንሓትትን ንልምንን ኣሎና ነዛ ቅድስቲ ዕለት እዚኣ ኣብ ኩሉ ዘመን ህይወትና ንዓኻ ብምፍራሕ ብፍጹም ሰላም ክንፍጽሙ ሃበና ኩሉ ቀንኣትን ኩሉ ፈተናን ኩሉ ግብሪ ሰይጣንን ካብ ምኽሪ ክፉኣት ሰባትን ሕቡኡን ግሁድን ዝኾነ ምልዓል ፀናእን ኦ ጎይታ ካበይ ኣርሕቕ ካብ ኩሉ ህዝብኻ ኣርሕቕ ካብዚ ቅዱስ ቦታኻ እዚውን ኣርሕቕ ኩሉ ሰናያትን ዘድሊ ነገርን ዓድለና ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ፀላእን ክንረግፅ ስልጣን ዝሃብካና ካብ ኩሉ ክፉእ ኣድሕነናን ባልሃናን እምበር ናብ ፈተና ይተእትወና በቲ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃብ ህይወት መንፈስ ቅዱስን ክብርን ግርማን ውዳሰን ኣምልኾን ብሕብረት ምስኡ ናትካ እዩ ሎምን ኩሉ ሰዓን ንዘለዓለም ዓለም አሜን። መዝሙረ ዳዊት 51 ኦ አምላኽ ከምቲ ዓብዪ ምሕረትካ ምሓረና ከም ብዝሒ ርህራሄኻ ኣበሳና ደምስስ ካብ ኣበሳና ፀቢቕካ ሕፀበና ካብ ሓጢኣትና እውን አንጽሃና ንሕና ኣበሳና ስለ ንፈልጦ ሓጢኣትና ኩሉ ግዜ ኣብ ቅድመና እዩ ንዓኻ ንበይንኻ ጥራይ በደልና ኣብ ቅድመኻ እውን እከይ ገበርና ብቓላትካ ቁኑዕ ክትከውን እንተፈረድካ እውን ክትመልኽ እንሆ ብእከይ ተጠነስና ኣደና ከዓ ብሓጢኣት ወለደትና ንስኻ ከዓ ንዝጋረድካዮ ንስውር ጥበብካ ስለ ዝገለጽካልና ንሓቂ ፈተኻ ብስምዕዛት ነጽገና እሞ ንነጽህ ተሓጽበና እሞ ካብ በረድ ንጽዕዱ ባህታን ሓጎስን ተስማዓና እሞ እተን ድርቁማት ኣዕጽምትና ይሕጐሳ ንገጽካ ካብ ሓጢኣትና ከውሎ ንብዘሎ ኣበሳና እውን ደምስሶ ኦ ኣምላኽ ጽሩይ ልቢ ይፍጠረልና ቁኑዕ መንፈስካ ኣብ ውሽጥና ሓድስ ካብ ቅድሚ ገጽካ ይትደርብየና ቅዱስ መንፈስካ እውን ኣይተግድፈና ሓጎስ ምድሓንካ እውን ሃበና ብዝመርሓና መንፈስ እውን ደግፈና ሽዑ መንገድኻ ንገበነኛታት ክንምህሮም ኢና እቶም መናፍቃን ከዓ ናባኻ ክምለሲኦም ኦ ኣምላኽ ኣምላኽ ምድሓና ካብ ዕዳደ ማናግፈና ልሳና እውን ብጽድቅኻ ክትሕጐስ እያ ኦ ጎይታ ኣፍና ምስጋናኻ ክነግርሲ ከናፍርና ክፈት መስዋእቲ ባሃይ ብለካን እዩ ንመስዋእቲ ምሕራር እውን ኣይትብህጎን ኢኻ እትበህጎን ተትኸውን ግና መቕረብናልካ ነርና መስዋእቲ እግዚአብሔር ትሑት መንፈስ እዩ ኣምላኽ ንትሑትን ንለዋህ ልቢ ኣይንዕቆን እዩ ኦ ጎይታ ንጽዮን ብሓጎስካ ሰናይ ይግበረላ መካበቢያታት ኢየሩሳሌም ይነደቓ ሽዑ ብመስዋእቲ ጽድቅን ብዝሓርር መስዋእቲ ቁርባንን ባህ ክብለካ እዩ ኣብ መሰዊእኻ እውን ኣራሑ ከቕርቡልካ እዮም ሃሌሉያ
ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማያት ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ንሓድገሎም በደልና ሕደገልና ካብ ኩሉ ክፉኣት ሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ይብለኪ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ሰላም ይብለኪ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስት ደስ ይበልኪ ሓጢኣትና ክስረየልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ዘለዓለም ዓለም ኣሜን።